ሰላም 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 ሰላም። መዓላትኩም ጥዕና ሃበለይ ክብለኩም ንኹልኻትኩም። ኣብዛ ቪድዮ እዚኣ ብዛዕባ ኣብ ዓውዲ ንጥቀመሎም ቃላት ክንመሃር ኢና። ቃላት ዓውዲ ማለት እዩ ብሓፂሩ። ከምዚ ንሪኦ ዘለና ኣብዚ ስእሊ እዚ፣ እዚ ፕሮሰስ እዚ እንታይ ዝበሃል? መኼዳ ይበሃል። መኼዳ ማለት እንታይ ማለት እዩ? እኽልን ሓሰርን ትፈላልየሉ ፕሮሰስ እዩ መኼዳ ዝበሃል። ኣብ ክልቲኡ እዚ ገፅ ንሪኦ ዘለና ሓደ እዩ ማለት እዩ። ጥራሕ እቲ ቫራይቲ ክትርእይዎ ኢለ ኣምፅኤልኩም እዚ ስእሊ እዚ። ስለዚ ቃላት ክንመሃር ኢና። ሰናይ ምክትታል። መጀመርታ ዝጅምራ በዛ ዓውዲ ትብል ቃል። ዓውዲ፣ ዓውዲ ብእንግሊሽ threshing floor ይበሃል። ዓውዲ፣ እዚ ዝረኣናዮ ፕሮሰስ ድማ ብእንግሊሽ እንታይ ይበሃል? Threshing ይበሃል። Threshing ማለት መኼዳ ማለት እዩ ብእንግሊሽ። I mean ብትግርኛ መኼዳ፣ threshing ድማ ብእንግሊሽ። ዓውዲ ክንብል ከለና ግን threshing floor ኣየናይ ማለት እዩ? እዚ ፍሉር እዚ ንሪኦ ዘለና፣ እዚ ዝኽቢ ዓንኬል እዚ፣ ዝኽቢ ዓንኬል እዚ እቶም ኣብዑር ነቲ እኽሊ ረጊፆም ሓሰርን እኽልን ዝፈላልይሉ ቦታ እዩ። እዚ እዩ ዓውዲ ዝበሃል። ቀፂለ ዓውዲ ብኸመይ ይስራሕ ድማ ንእሽተይ ከላልየኩም እየ። ዓውዲ ዩዥዋሊ ብኸመይ ዝስራሕ? እዛ ዓውዲ እዚኣ እዛ ንሪኣ ዘለና እያ። እዚኣ ኣብ ማእኸል እዚ ቦታ ዓውዲ ውፅኦም ኣለዉ። ከመይ ገይሮም እዮም ዘውፅዎ? መጀመርታ ነቲ ሓመድ ኩሉ ይፀርግዎ። እምኒ ገለመልታት ክህልዎ የብሉን። እምኒ ዝበሃል፣ ሑፃ፣ ጭንጫ ኩሉ ክህልዎ የብሉን። ፅቡቕ ሓመድ፣ ልስሉስ ሓመድ ክኸውን ኣለዎ። ወይ እንድሕር ሓመድ እውን ኣብዚ ብዙሕ ዘየለ፣ ካብ ካልእ ቦታ ኣምፂእኻ ፀበርያ ዝኾነ መሬት ኣብዚ ማይን እቲ ሓመድን ብብዑር ጌርካ ኣራግፅ ማለት እዩ። ዕሪኻ ትረግፆ ክሳብ ዝስገድ ማለት እዩ። ምስ ተሰገደ ኣብ መወዳእታ ድማ ዒባ፣ ሓመድ፣ ሓሰር ዝተሓዋወሶ ጭቃ ብኡ ገይሮም ድማ ይልምፅዎ ማለት እዩ። እዚ ፕሮሰስ እዚ እንታይ ይበሃል? ጠለቃ ይበሃል። ጠለቃ፣ ዓውዲ ምውፃእ ጠለቃ ይበሃል። ተረዲኣትኩም ክትከውን ተስፋ ገብር። ስለዚ እቲ ፍልልዩ ዓውዲ እቲ ጠለቃ ምስ ተወደአ እዩ ዓውዲ ዝበሃል። ጠለቃ ግን እቲ ንዓውዲ ልክዕ ከምቲ መኼዳሲ ፕሮሰስ ናይ ምንታይ ኢልናዮ? መኼዳ ናይ ሓሰርን እኽልን ምፍልላይ። እዚኣ ድማ ዓውዲ ንምውፃእ ንጥቀመሉ ፕሮሰስ ጠለቃ ይበሃል። ኦኬ፣ ቀፂለ መስኤ። እዛ መስኤ ትብል ቃል እዛ ኣብዚ ሒዝዋ ዘሎ እዚ ሰብኣያ እዚኣ እያ። ክልተ ቀርኒ ኣለዋ። ብእንግሊሽ ፎርክ እዩ ትበሃል። ሰለስተ ቀርኒ፣ ኣርባዕተ ቀርኒ ዘለዎ ክኸውን ይኽእል እዩ። እዚ ክልተ ቀርኒ ሒዙ ዘሎ መቸም ኩሉ ግዜ ተረካቢ ይኮነን። እቲ ዓይነት ኣግራብ ኣርባዕተ እንታይ ዝበሃል ዘሎ፣ ኣርባዕተ ስናን ዘሎ፣ ክልተ ስናን ዘሎ፣ ከምዚ ማለት ፎርሙላ የብሉን። ከም ዝሰለጠካ፣ ከም ዝረኸብካዮ። ሚሐ ዓይነት መንፊት እዩ። ሚሐ ዩዥዋሊ እንታይ እዩ? ብማንዋሊ ዝስራሕ ከም መንፊት እዩ። መንፊት ብጣዕሚ ደቂቕ እዩ። ንኣብነት ሕሩጭ ብመንፊት ኢና ንነፍዮ፣ ብሚሐ ኣይንፈን እዩ። ሚሐ ግን እኽልን ጉርድን ክትፈሊ ንኣብነት እንድሕር ደሊኻ፣ ጉርዲ ክትፈላልዮ ተደሊኻ ብሚሐ ጌርካ ኢኻ ትነፍዮ። ሶ ፍልልየን እዚ ፅብብ ዝበለ፣ እዚ ድማ ግፍሕ ዝበለ ምዃኑ ጥራሕ እዩ። ማጨሎ ንብሎ ድማ እንታይ እዩ? ማጨሎ ንብሎ ካብ ዕታር ኣድሪ ወይ ተመሳሳሊ ዝስራሕ መጫለዊ፣ እንዳዝረኻ ትጫልወሉ እዩ። ከተዝሩ ከለኻ ምዝራው፣ እስከ ኣብ ገለ ኣለሃኒ ስእሊ ምዝራው ትብል ቃል፣ ኣብዚኣ እዚ ምዝራው ዝበሃል እዚ እዩ። እንዳዝረኻ ከለኻ እንታይ ትገብር? ናብታ ዝነበርኩዋ ክመልሰኩም እየ። ናብታ ዝነበርኩዋ ንመለስ። ማጨሎ ኣብዚኣ ኢና ዘለና። ማጨሎ እንታይ ኢልናያ? ካብ ዕታር ኣድሪ፣ እዚ ኣድሪ ሲ እቲ ገረብ ማለት እዩ። ኣድሪ ምስ ጫንፈር ገለ ምስ ኣውፅአ፣ ከምዚ ሓምሊ ዘይኮነስ፣ ዩዥዋሊ ናብ ፍረ ገፁ ገለ ክኸይድ ከሎ ጫንፈር ገለ የውፅእ እዩ። እቶም ደቂ ሓረስቶት ንርድኦ ኢና። ሶ ካብ ዕታር ኣድሪ ወይ ድማ ተመሳሳሊ ዝስራሕ መጫለዊ። መጫለዊ ማለት ነቲ ጉርደ ምርድታት መልገሲ ማለት እዩ። እንዳዝረኻ ትጫልወሉ ማለት እዩ። መቐብጠር ንብሎ ድማ ተመሳሳሊ እዩ። ግን እንታይ እዚ? እዚ ድማ ነቲ ፋይን ዝኾነ ጉርዲ ማለት እዩ። ንኸልግሰልካ ካብ ሳዕሪ ኣዋልድ፣ ሳዕሪ ኣዋልድ ኣብ እንታይ ዝበሃል ምሂረኩም ነይረ። ኣብ ዓይነት ሳዕርታት ወይ ሳዕሪ ኣጉዶ፣ ሳዕሪ ኣዋልድ ዝበሃል ኣሎ ኢለ ገሊፀ ነይረ። ሕጂ ካብ ሳዕሪ ኣዋልድ ዝስራሕ መጫለዊ። እዚ ድማ እንዳነፈኻ ትጫልወሉ እዩ ማለት እዩ። እንዳነፈኻ ነቲ እኽሊ ግን ጉርዲ ፋይን ዝኾነ ንዕኡ መልገሲ ይኾነካ፣ መሻበቢ ይኾነካ ማለት እዩ። መጋበን ክንብል ከለና ድማ ኣብዚኣ መጋበን ብቆፅሊ፣ ጨንፈር ጨዓ ወይ ድማ ዓላ ጌርካ መሻበቢ ትጥቀመሉ። ገለ ንኣብነት መሸላ ገለ እንድሕር ሕጂ ትኽይድ ኣለኻ፣ እቲ ጉንብኡ ግዝፍ ግዝፍ ዝበለ ተሪር እዩ። ስለዚ ብከምዚ ጌርካ ኢኻ ብቆፅሊ፣ በዚ ጨንፈር ማለት እዩ፣ ብቆፅሊ ጨንፈር ጨዓ፣ ዓላ ከምዚታት ጌርካ ኢኻ ተልግሶ ፈለማ ማለት እዩ። ብድሕሪኡ ኢኻ ነቲ እኽሊ ትእክቦ። ለቆታ ድማ ነዚ መስል። ለቆታ እንታይ እዩ? ካብ ናይ መብዛሕትኡ ግዜ ካብ ናይ ጤል፣ ካብ ናይ ጣዕዋ ከምዚታት እዩ ዝስራሕ። እቲ እንታይ እዩ ዝበሃሉ ፕሮሰስ ናይ ለቆታ ኣሰራርሓ፣ ይቕሬታ ደሓን ማለት ናይ ቆርበት ኣላፋፍዓ ናባኻትኩም ገድፎ እየ። ግን ለቆታ ነዚ መስል ማለት እዩ። እኽሊ ምስ መልአት እያ እዚኣ። ሕጂ ውድን እውን ንብላ ኢና። ለቆታ እቲ እኽሊ ዝመልአት ሓደ ውድን እኽሊ የእትየ፣ ክልተ ውድን እኽሊ፣ ክልተ ወዳድን ማለት እዩ። ውድን እንተኢልና ናይ ደዓኛ ለቆታ ማለት እዩ። ናይ ኣንስተይቲ ወይ ድማ መልኣ ክትከውን ትኽእል እያ ወይ ዘይመልኣ ክትከውን ትኽእል እያ። ብሓፂሩ ውድን ናይ ደዓኛ እዩ። ለቆታ ክንብል ከለና ድማ ብሓፈሻ ማለት እዩ። ዓይበት ክንብል ከለና ኣብዚኣ ድማ ዓይበት ትብል ቃል ኣላ። ዓብየት ወይ ድማ ዓይበት ክልቲኡ ይበሃል እዩ፣ በብኸባቢኡ ይበሃል። ገለ ዓብየት ወይ ድማ እዚ ናይ ላዛ ፍልልይ እዩ። ሶ እዚኣ ናይ ጣዕዋ ለቆታ ማለት እያ። እዚኣ ግን ናይ ጤል እያ። እዛ ውድን ናይ ጤል እያ። እዛ ዓይበት ግን ናይ ጣዕዋ እያ። ናይ ጣዕዋ ለቆታ እያ። ናይ ብዕራይ ኣሎ ክብለኩም ኣይክእልን እየ፣ ምክንያቱ ዝስከሞ ስለ ዘይብሉ። ናይ ጣዕዋ ደኣሉ ብመጠኑ ኣድጊ ክስከሞ ዝኽእል እምበር፣ ናይ ብዕራይ ለቆታ እንድሕር ሰሪሕካዮ ዝስከሞ የለን። ናይ ማሕስእ ተኮይኑ፣ ማሕስእ ማለት ንእሽተይ ወጠጦ ወይ ንእሽተይ ኣርሕዶ ማለት እዩ ብሓፂሩ። ናይ ማሕስእ ለቆታ እዚኣ ወሃዮ፣ ወሃዮ ትበሃል። ወሃዮ። ቀፅሪ ክንብል ከለና ድማ እዚ እንታይ ማለት እዩ ዘስምዕ? ሓሰር ኣብ ዙርያ ዓውዲ ምእካብ ማለት እዩ ቀፅሪ። እቲ ሓሰር ምስ እቶም ኣብዑር ኣኺዶም ምስ ኣርገፍዎ፣ ነቲ እኽሉ ምስ ረገፈ፣ ብመስአ ጌርካ ወሰና ወሰን ኣብቲ ዓውዲ ትእክቦ ማለት እዩ። እሱ ቀፅሪ ይበሃል። ገምሪ ትብል ቃል ድማ ኣላትና። ገምሪ እንታይ ማለት እዩ? ምስ ኣኼድካዮ እቲ እኽሊ ተሓሰሩ ምስ ኣልገስካዮ ማለት እዩ። ግን ኣየዝረኻዮን ኣለኻ። እኩብ ዝተኸይደ እኽሊ ማለት እዩ። ከይተዘርዎ ከሎ እዩ። ከይተዘርዎ ከሎ እንታይ ይበሃል? ገምሪ ይበሃል። ኣይተዘርወን ዘሎ፣ ዛጊት ኣይተዘርወን ማለት እዩ። ኣብ ሰዓት እዚ ተኣኪቡ ጥራሕ እዩ ዘሎ። ምስ ተዘርወ፣ ምስ ጸፈፈ ማለት እዩ፣ ምህርቲ ይበሃል። እዚ ዝሩው እኽሊ ንምሕፋስ ምስ ተቐረበ ማለት እዩ። እኽሊ ክትሓፍስ ምስ ተቐረበ፣ ኩሉ ምስ ተጻረየ ማለት እዩ። እዛ ቃል እዚኣ ድማ ምፍጻሕ ወይ ድማ ምድሃጽ፣ መብዛሕትኡ ብምፍጻሕ እያ ትፍለጥ። ይቕሬታ። እንታይ ማለት እዩ እዚ? ነቲ ሓሰር ኣብ ቀፅሪ ምስ ኣውፃእኻዮ፣ ናብ ቀፅሪ ምስ ኣውፃእ ማለት እዩ፣ እቲ ሓሰሩ ምስ ኣልገስካዮ ማለት እዩ ብሓፂሩ። እቲ እኽሊ ጉርዲ ከየውፅእ ኣድኪምካ ምኽያድ ማለት እዩ። እዚ ቅድሚ እቲ ገምሪ ምእካብ እዩ። ይቕሬታ፣ ብታሕቲ ምፅኤዮ ነቲ ዘረባ። ግን እንታይ ማለት እዩ? ምፍጻሕ ክትብል ከለኻ እቲ ሓሰር ምስ ኣልገስካዮ ኣብኡ እቲ ዝረገፈ እኽሊ የዕር ኢኻ ትድክሞ። እሺ፣ ኣድክሞ ማለት እዩ። ኣድክሞ፣ ድሃጾ። ዝወደይ ኣድህጾ፣ በቶም ኣብዑር ጌርካሲ ኣድህጾ፣ ኣፍጽሓዮ ማለት እዩ። ዕሪኻ ኣድክሞ። ምክንያቱ ከነዝርዎ ከለና እቲ ሓሰር ኩሉ ክፍለ ካብቲ እኽሊ ማለት እዩ ብሓፂሩ። ምፍጻሕ ይበሃል እዚ። ሓሰር ኩላህና ንፈልጦ ኢና። ጉርዲ ክንብል ከለና ድማ እቲ ተረፍ እኽሊ ዘይተፈልየ፣ ዝተሸፈነ ብሓሰር ማለት እዩ ጉርዲ። ድፋጫ ክንብል ከለና ድማ ሓሰር ወይ ድማ ቡቕቡቕ ናይ ዓተር እዩ። ኣዝዩ ተሪር እዩ። መብዛሕትኡ ግዜ ኣእዱግ እየን ዝበልዕኦ ነዚ እምበር ከብቲ ከማን ክበልዕዎ ኣይክእሉን እዮም። ድፋጫ ኣእዱግ እየን ዝበልዕኦ፣ ንኣእዱግ እዩ ዝኸውን። ዳርጋ ዕንጨቲ እዩ። በቃ እቲ ሰራውር ናይ ዓተር፣ ከም ትፈልጥዎ እቲ ሱርሲ ናብ ግራጭ ነገር እዩ ዝቕየር። ስለዚ ኣብዑር ክበልዕዎ ወይ ከብቲ ክበልዕዎ ኣይክእላን እየን። ቡቕቡቕ ክንብል ከለና ድማ ድኹም ሓሰር ማለት እዩ። ሓሰር ወይ ድማ እቲ ዝተነፍየ ንፋይ፣ ንፋስ ዝወሰዶ ደቂቕ ኣካል ናይቲ ሓሰር ማለት እዩ። ብሓፂሩ ድኹም ሓሰር ናይ ጣፍ፣ ናይ መሸላ፣ ናይ ስገም ወዘተ ክኸውን ይኽእል እዩ። እዚ ቡቕቡቕ ንብሎ። ሕስዮ ንብሎ ድማ እዚ ኣብ ዓውዲ ኤኒወይ ዝውቱር ዝኾነ ማለት እዩ እምበር ነቲ ዓውዲ ኢምፖርታንት እዩ ማለት ኣይኮነን። ግን ኣብቲ ዓውዲ ዩዥዋሊ ብልምዲ ጣፍ፣ ስፔሻሊ ካብ ቀይሕ ጣፍ ከምዚ ቅጫ ኣለስልስ ኣቢለን ይስንክትኦ እሞ፣ ድሓር ብውዑይ ከሎ ንሂግ፣ ጥሑን ንሂግ ወሲኸን ከምዚ ጭብጦ ንብሎ ናይ ቆልዓ ከምኡ ገይረን ይሰርሕኦ ኣዴታት። ሕስዮ ይበሃል፣ ኣብ ገለ ቦታ ሕንሾ ይበሃል፣ ኣብ ገለ ቦታ ሕሾ ይበሃል። ኣነ እኳ እታ ቅንዕቲ፣ ማለት ኩለን መቸም በብቦትኡ ቅኑዕ እዩ ክብለካ ክእል እዩ። ሕስዮ ዝተሓስየ ማለት እዩ። እዚ ቃል ንቃሉ እዚኣ ድማ ንጎዲላታ ኣላ። It doesn't matter፣ ከምዚ ይበሃል ምዃኑ ጥራሕ ተፈሊጥናዮ እኹል እዩ። ከፈር ድማ፣ ከፈር ካብ ስግርፍኦ ዕብይ ዝበለት እያ። መብዛሕትኡ ግዜ ብኸፈር እዩ ዝዕቀን። እኽሊ ክልተ ከፈር ኣእቲና፣ ኣርባዕተ ከፈር ኣእቲና፣ ንኣብነት ኣርባዕተ ከፈር ያሕየት ይበሃል። ሸሞንተ ከፈር ተኾይኑ እንተላም ይበሃል። 16 ከፈር ተኾይኑ ካዕቢ ይበሃል። ከምዚ ዓይነት መስፈሪ ንጥቀም ማለት እዩ። እቲ እኽሊ መዓት፣ ብፍላይ እዚ ብዙሕ ዝኣቱ እኽሊ ኣብ ሃገርና፣ ብፍላይ ዳጎሳሱ፣ ዳጉሻ፣ መሸላ፣ ጣፍ፣ ብከምዚ ዓይነት እዩ ዝኣቱ ነይሩ ቀደም እሞ ብከምኡ ይስፈር። ሰፍኢ መዝረዊ ገለ ንጥቀመሉ። ስግርፍኦ ድማ ብዙሕ ነገር ንጥቀመላ ኢና። እዚኣ ዋላ መሸላ ክንቆርፅ ከለና እቲ ቆራፅ መሸላ ኣብ ስግርፍኦ እንዳኣከብና ድሓር ካብቲ ስግርፍኦ ናበይ ንወስዶ? ጉንሒ። ጉንሒ ማለት እኩብ ናይ ክስታይ ማለት እዩ። እኩብ ናይ መሸላ ዝቆረፅናዮ ማለት እዩ። በዚ ጌርና ነባፃፅሖ፣ ወይ እኽሊ ካብ ሓደ ናብ ሓደ ከነባፃፅሓሉ። እዚ ዕንቂብ እውን ከምኡ ማለት እዩ። ተመሳሰልቲ እዩ እዚ። ሽምዝጊ ንብሎ ድማ፣ ሽምዝጊ ሰለስተ ሕፍንቲ እኽሊ ንዝግሄር፣ ነቦይ ዝጊ ኢልካ ትበን እየን። መብዛሕትኡ ግዜ ወይ ንቤተክርስትያን ወይ ንድኻ ሰብ ዝወሃብ እዩ። ገና እቲ ዓውዲ ከይሓፈስካ ከለኻ መጀመርታ ሽምዝጊ ኢኻ ፍልይ ተብለን ሰለስተ ሕፍንቲ ወለድና ዝገብርዎ ባህላዊ ንምባል እዩ ኣብዚ ኣቕሪበዮ ዘለኹ። ኣላይ ወሰን ቀላሳይን፣ ኣብዚኣ እንታይ ከርእየኩም እደሊ? ኣላይ ወሰን ቀላሳይን፣ እዚኣ ረኣይዋ። እዚ ኣብዚኣ ዘሎ፣ ኣብዚ ጥቓ ዘሎ ሰብኣይ ንሱ ብታ ዘለዋ እዩ እቲ ብዕራይ ዝዘውር። እዚ በዚ ወሰን እዚ ዘሎ ግን ከምዚ እንዳበለ ንኹሎም ኣኪብዎም ይዘውር እቲ ብዕራይ። እቲ ንኹሎም ዝእክቦም እንታይ ይበሃል? ንኹሎም ኣኪብዎም ዝዘውር ወሰና ወሰን ቀላሳይ ይበሃል። ባ ኣላይ ወሰን ይበሃል፣ ይቕሬታ። ኣላይ ወሰን። ቀላሳይ ድማ እቲ ኣብታ ዘለዋ ጥራሕ ዝንቀሳቐስ ማለት እዩ። እቲ ብዕራይ እዩ ቀላሳይ ዝበሃል። እቲ ኣብዛ ማእኸል ጠጠው ኢሉ ዝዘውር፣ እዚ ወሰና ወሰን ንኹሎም ኣኪብዎም ዝዘውር ድማ ኣላይ ወሰን ይበሃል። ካልእ ኣብዚኣ እንታይ ኣላ ክምህረኩም ዝደሊ፣ እዚ ሆሆ በሃላይ ድማ እቲ ሰብ ነቶም ኣብዑር ዝኽብክቦም እዩ። እዚ ንሪኦ ዘለና እዚ እንታይ ይገብር ኣሎ? እዚ ሰብኣይ እዚ ሆሆ ይብል ኣሎ። ሆሆ ማለት ሆሆ በሃላይ ወይ ከዓ ጎፍቶ በሃል እዩ። ገለገለ ቦታታት ጎፍቶ ይበሃል ወይ ድማ ሆሆ በሃላይ ማለት እዩ። ሆሆ ዝብል ኣለካ ድዩ ኢና ንብል ኣብ ዓውዲ ሲ፣ ቆልዓ ደኣ ድዩ ትሰደለይ ሆሆ ዝብል ንብል። እዚ ሰብኣይ ድማ እንታይ ይገብር ኣሎ? እዚ ሰብኣይ እዚን ክልቲኦም እንታይ ይገብሩ ኣለዉ? እንታይ ይገብሩ ኣለዉ? ይብርብሩ ኣለዉ። ምብርባር እንታይ ማለት እዩ? እቲ ሓሰር፣ እቶም ኣብዑር እቲ እኽሊ ክረግፅዎ ከለዉ ስግድ እንዲ ዝብል፣ ሕጂ እቲ እኽልን ሓሰርን ኣይፈላለን እዩ። ሕጂ እንታይ ይገብርዎ? ብመስአ ገይሮም ኣፍኩስ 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 የብልዎ። ንላዕሊ ቁሩብ ኣፍኩስ ኣፍኩስ የብልዎ። እሱ እንታይ ይበሃል? ምብርባር ይበሃል። ቅልፅምካ የድልየካ እሱ። ንእሽተይ ቆልዓ ክገብሮ ኣይክእልን እዩ። ህንኩቶ ዝበሃል ናይ ዓተር፣ ነቲ ዓተር ምስ ኣደሉ ከሎ ዝነቐፀ ዓተር ማለት እዩ። ሓዊ ተእትወሉ እሞ ካብኡ ከም ቆሎ ይኾነልካ። ሓሳብ ቆሎ ኣብ ዓውዲ ዝውቱር እዩ ማለት እዩ። ከምኡ ይጥቀሙ። ቅሚጦ ክንብል ከለና ድማ ዝተኣከበ እኽሊ እዩ። እዚ ቅሚጦ ይበሃል። ቅሚጦ ዩዥዋሊ ሓሰር፣ ሓሰር ምስ ተኸይደ እዩ፣ ምስ ተፈልየ ካብ እኽሊ እዩ። እዚ ቅሚጦ ግን እኽሊ ኣብዚ ምፂኦም ይእክብዎ፣ ታራ ሒዞም ይፅበዩ ማለት እዩ። ነዚ ምስ ተወደአ ኺዶም ድማ መሸላ፣ እዚ ንኣብነት ስገም ተነይሩ ጣፍ፣ ብድሕሪኡ ጣፍ ተነይሩ ገለ ከምኡ እንዳበሉ ማለት እዩ። እዚ ቅሚጦ ሓሰር፣ ቅሚጦ ጣፍ፣ ቅሚጦ ጣፍ፣ ቅሚጦ ስርናይ፣ ቅሚጦ ስገም፣ ከምዚታት ክንብል ንኽእል። ናይ መሸላ ጥራሕ ጉንሒ ትበሃል፣ ኣይትረስዕዋ። ዳንዳ ማለት ድማ እንታይ ማለት እዩ? ዳንዳ እዚ ቅሚጦ፣ እዚ ትሪእዎ ዘለኹም ቅሚጦ ነዊሕ እንተ ደኣ ክጸንሕ ኮይኑ፣ ምናልባት ፍልሖ ክበልዕዎ ስለ ዝኽእሉ፣ እንታይ ይገብሩ እቶም ሓረስቶት? ከምዚ ብዕፃው ገይሮም ከምዚ ዓራት ዝመስል ዓይነት ይሰርሕዎ። ንሱ እንታይ ይበሃል? ዳንዳ። ብልዕሊኡ ገብርዎ ሽዑ ነቲ እኽሊ ማለት እዩ። ብሓፂሩስ ፍልሖ ከይሕዞ፣ ምስ ሓመድ ተደኣ ተጣቢቑ እዩ ፍልሖ ዝሕዞ። ስለዚ ዳንዳ ይጥቀሙ። ዳንዳ መበጀውታ ማለት እዩ። ዳንዳ መበጀውታ። መኼዳ ኣብ ላዕሊ ጠቒሰያ እየ፣ ትሬሽን። መሻብብ ዝበሃል ድማ እዚታት እውን ከም በዓል እንታይ እዩ፣ ከምቲ በዓል መቐብጠር ገለ ዝበልናዮ መሻብብ እኽሊ እውን ብእንታይ ዝበሃል፣ ብከምዚ ጨንፈር ጌርካ፣ ጨንፈር ቆፅሊ ብኡ ጌርካ ነቲ ሓሰሩ ድዩ ነቲ ዘየድሊ ገፊጥካ ተልግሶ ማለት እዩ። መኾስተር ኩላህና ንፈልጣ ኢና። ምብርባር ነጊረኩም ፀኒሐ ነይረ ኣብ ላዕሊ። ምብርባር እንታይ ማለት እዩ? እዚኦም እንታይ ገብሩ ኣለዉ? እዚኦም እንዳኸይዱ ከለዉ ይብርብርዎ ኣለዉ ነዚ ከይስገድ። መስአ ገይሩ እዚ ሓደ ይኹብኩቦም እዩ ዘሎ፣ ሆሆ ብል ኣሎ። እዚ ግን እንታይ ገብር ኣሎ? መስአ ሒዙ ቀቅድሚኦም ይብርብር ኣሎ፣ ከይስገድ ማለት እዩ እቲ እኽሊ ምብርባር። እዚ ድማ እንታይ ይገብር ኣሎ? ይብልግ ኣሎ። እዚኣ ምብላግ እያ ትበሃል። እንታይ እያ ፍልልየን? እዚኣ ንኸይስገድ እዩ እቲ እኽሊ። እዚኣ ግን ምስ ወዳእኻ ኣኺድካ ንፋስ፣ ብፍላይ ንፋስ እንድሕር መፂኡ መታን እቲ ሓሰር ክቃለለልካ ካብቲ እኽሊ ክፈላለ፣ ረኣይዎም ክልተ ሰብ እዮም፣ ሓደ በዚ ይረኣየና የለን፣ ይብልግዎ ኣሎ ማለት እዩ። ንፋስ ይወስዶ ነቲ ሓሓሰሩ፣ እቲ እኽሊ ንታሕቲ ይወርድ፣ ሓሓሰሩ ድማ ንፋስ ይወስዶ ናብ ሓደ ፀግዒ ናይቲ ዓውዲ። እቲ ሓሰሮም ክጠፍእ ኣይደልይዎን እዮም፣ ብሓደ ወገን ክኾነሎም ይደልይዎ ማለት እዩ። እዚ ፕሮሰስ እዚ እንታይ ይበሃል? ምብላግ። ምብላግ ብንፋስ ጌርካ ሓሰርን እኽልን ምፍልላይ እዩ። ዳርጋ ምዝራው ማለት እዩ ብሓፂሩ። ሲ መንፊት እባ እዚ እንታይ ኢኻ ዝበሃል ኢኻ ትጥቀም ዘየለኻ እምበሪ፣ መዝረዊ ማለት ከም በዓል ሰፍኢ። እዚኣ ረኣይዋ፣ እዚኣ እንታይ እያ? ምዝራው እያ ትበሃል። እዚኣ ኣብ ሰፍኢ ገይሩ የዝርዎ ኣሎ ነቲ ጉርዲ እኽሊ ማለት እዩ። እዚ ግን እንታይ ይገብር ኣሎ? ይብልግ ኣሎ፣ ይብልጎ እዩ ዘሎ። እዚ ምብላግ ይበሃል፣ እዚ ድማ ምብርባር ይበሃል። ኦኬ፣ ከረፂት ኩላህና ንፈልጣ ኢና። ክሻ ንፈልጦ እዩ። ቅሚጦ ኣብ ላዕሊ ገሊፀልኩም ነይረ፣ ዝተኣከበ እቲ እኽሊ ምስ ሓሰሩ ከሎ እዩ። ምኹልሳስ ማለት ድማ፣ ምኹልሳስ ንኣብነት ዳጉሻ ኣብቲ ዓውዲ እንታይ ኢኻ ትገብሮ? ከተኺዶ ቅድሚ ምኻድካ ትኹልስሶ። ዳጉሻ ኮልሲስና ኣለና ኢኻ ትብል። ዳጉሻ ኮልሲስና ኣለና፣ መሸላ ኣውዲቕና ኣለና፣ ጣፍ ኣውዲቕና ኣለና፣ መሸላ እዛ ዳጉሻ ግን ኮልሲስና ኣለና ኢኻ ትብል። ቅድሚ ምኻድ ማለት እዩ፣ መኼዳ ቅድሚ ምጅማር ካብቲ ዓውዲ ክትመልኦ ኣለካ እቲ እኽሊ ምስ ሓሰሩ ከሎ። ምኹማር we know that፣ ኩላህና ንፈልጦ ኢና። ዓውዲ ምውዳቕ፣ የስ፣ ዓውዲ ኣውዲቐ ኣለኹ ተልካ ይኸይድ ኣለኹ ማለት እዩ ብሓፂሩ። ዓውዲ ውዲቐ ኣለኹ። ይጥዕመካ ድዩ ሎሚ ክትሕግዘና ትኽእል ዲኻ? ኣይፋል፣ ሎሚስ ዓውዲ ውዲቐ ኣለኹ ማለት ሲ ይኸይድ ኣለኹ ማለት እዩ። ዓውዲ ምፅቃጥ ድማ እንታይ ማለት እዩ? እዚ ዓውዲ ናይ ዓዲ ወይ ድማ ናይ ውልቀ ሰብ ናይ ዝኾነ ክኸውን ይኽእል እዩ። ሕጂ ሪጋ ምትሓዝ ማለት እዩ። ዓውዲ ምፅቃጥ ማለት እንታይ ትገብር? ቆፅሊ ብእምኒ ጌርካ ፅቕጥ ተብል ኣብታ ማእኸል ዓውዲ። እሳ እንታይ ማለት እዩ? ኣነ ኣቐዲመ ሒዘዮ ኣለኹ እዚ ቦታ ማለት እዩ ዓውዲ ምፅቃጥ ዝበሃል። ልሕፂ ድማ የድልየካ፣ ኣፍ ብዑር መእሰሪ ማለት እዩ። ኣፍ ብዕራይ መእሰሪ ከተኸይድ ከለኻ ነቲ እኽሊ ከይውድእዎ ማለት እዩ። ኣብ ኣፎም ልሕፂ ጌርካ ትኣስሮም። ልሕፂ እንተዘየለ ኣብዚ እዋን ድማ ብገመድ ገለ ጌርካ ትኣስሮም ማለት እዩ። ዓውዲ ርኢናያ ኢና ነዚ ከም ትመስል። ጉንሒ ድማ ኣቐዲመ እንታይ ኢለኩም ነይረ? ጉንሒ ማለት እኩብ መሸላ እዩ። እኩብ መሸላ ጉንቦ ቅድሚ ምኻዱ ማለት እዩ። ልክዕ ከምቲ ሓሰር ጣፍ እንታይ ኢልናዮ? ቅሚጦ፣ ናይ መሸላ ድማ ጉንሒ ይበሃል። ሳሓ ድማ እንታይ እዩ? እቲ ናይ መሸላ፣ እቲ ንመሸላ ዝሕዝ ሽፉን ንሱ እዩ። ነታ ፍረ ትሽፍን። ሕጂ ክኽየድ ከሎ፣ ከተኺዶ ከለኻ እቲ መሸላ ብጣዕሚ እዩ በቃ ነብስኻ ዝበልዓካ። ካብኡ ኢና እንታይ እዩ ሳሓ ገይሩለይ ንብሎ ሲ ሳሓ እሱ እዩ። ሳሓ ብጣዕሚ ዝባላዕ ዓይነት ማለት ሲ ኣካል ናይቲ መሸላ፣ ሽፋኑ ናይቲ መሸላ እዩ። I think ኣብዚ ወዲእናያ ኣለና ቪድዮና። ብዝተረፈ ሰሰናይ ጠጥዕሙ ንዓኻትኩም፣ እንዳመፃና ኣይንስኣንኩም።